راديو إرنا راديو إرنا كاب كتما باريس محلالة في إرتوان غازت إنياتا زدالو نتا راديو زينا بزرزر مستي أب سالسان حدن تكمتي كل التشان عصر شوعتن أبس مراس تخايده تقامو تمهرو ديال إسلامية بزتحاز تأثيرهم تسنحو حجي إبراهيم يونس زتبهالو بو أبيت مأسر تعريفهم أتوم حده كبابالات كوميتي نايتا أباخريات تركب بيت مرتزغون بو أب حمشاي مدبر بوليس تأثيرهم دهر مزنح تمالي ربع سالسات الريكم زعرفو نزي حبريتاز الأخو من شتات هرقاقيتهم أب كل عدمه مجمريا سبعة زركبو حجي إبراهيم يونس أبيت مأسرتي أبسنحلو لعلي حد عمت نايت عنا تقام كوان تقانوفهم منقستي قبو حكمنان كنكنن كيرخبو بمخلكالو بتساقطي كم زعرفو تيزبت حنا حبريتا ينتر أقدمهم بتمساسالي كسيام مأسرت زنبرو أبومبر كوميتي ولد بيت تمرتي ودي 9 عمت أبونا حجي مسامح من نور أب مقابيت كل تشان 10 شمونتن كم زعرفو زذكريو أب سنة سرعة كبري حجي مسامح من نور تقامو كي قدمو ساقا من قصيرترا حيلتات تأتوب موفر أمايت من اسيات كم زأسره عيرسعن مزيني أخريا تقامو بزتعاز حيالو ولدي ممهران تمهرون كساب زوانزي تأثيرهم كم زلو يفلت كاب إيرترا ريفرز تبالو إيرتراوان تحكمتي أب هوسبيتالات تግራይ ሕክምናዊ አገልግሎታት ይወሃቦም ከም ዘሎ ተሓቢሩ ቴሌቪዥን ድምጽ ወያነ ብዝመሓላለፈቶ ጸብጻብ ድሕርቲ ኣብ መንጎ ኤርትራን ኢትዮጵያን ዝተጀመረ ርክብ ካብ ኣስመራ ሆስፒታል ሓሊበት ሪፈር ዝተባህለ ወዳ ሒዛ ዝመጸት ኤርትራዊት የሩሳሌም በራኺ ኣብ መቐለ ሆስፒታል ዓይደር ኣገልግሎት ትረክብ ከም ዘላ ከም ኣብነት ኣቕሪባ ካብ ንኡስ ዞባ ዓዲ ኋላ እናተመላለሰ ጓሉ ዝሕክም ዘሎ ካሊ ኤርትራዊ ኣስመሮም ፍሳሐ እውን ኣብቲ ሆስፒታል ጽቡቕ ሕክምናዊ ኣገልግሎት ይረክብ ከም ዘሎ ንቴሌቪዥን ድምጽ ወያነ ኣብ ዝሃቦ ቃል ገሊጹ ኣብ መቐለ ዝርከብ ሪፈራል ሆስፒታል ዓይደር ንኤርትራውያን ናይ ሕክምና ኣገልግሎታት ጥራይ ዘይኮነ ናይ መጓዓዝያ ጸገማት ንዘለዎምን ሓገዛት ከም ዘበርክት እዩ ዝጥቀስ ካብ ኣስመራ ሆስፒታል ኦረታ ወዳ ሪፈር ተባሂሉ ናብ ሆስፒታል ዓይደር ዝመጸት ሓንቲ ኣዶ ብዛዕባ ትረኽቦ ዘላ ኣገልግሎት ብኸምዚ ተዋግዕ 9-8 ኾናት ኣብ ኢመርጀንሲ ኣቲና ማለት እዩ ኢመርጀንሲ ኩላታ ዝረኣይዋ ወረቐትና ሪፈራል ሪኦም ከባቢ ሰዓት 2 ናይ ለይቲ መደቀሲ ተዋሂብና ብዚ ማለት እዩ ካብኡ ስጋብ ሕጂ ከዓ ማሲ ጽቡቕ ገረም ተኸናሂሎሞ ዋላ ትኸዋሃብ ዝግብኦ ደም ይኹን ካሊእ ይኹን ካብ ሕክምና ዘይኮነስ ማዕረ ካብ ነብሶም ደም ለጊሶም ነዝቆልዓ ስትንፋስ ስጋዓት ሰኩዕ ከምዚ ኢሉ ንኸምዚ ስጋዓት ሰዓት ዝኽፀንሕ ኣብ ትሕቲ ኣምላኽሲ ብዙሕም ገይሮም ለይ ማለት እዩ ንጓሉ እናሐከመ ዝረኸብናዮ ኣስመሮም ፍሳሐየ ብግድኡ ብዝረኽቦ ኣገልግሎት ዕጉብ ምዃኑ ይዛረብ ካብ ንዞባ ዓዲ ኋላ መፅየ ነዛ ጓለ ክሕክም ሕጂ ሳልሳይ ግዜ ዝመፅ ዘለኹ ኣቃብሎም ጽቡቕ ጣዕሚ ጽቡቕ ቆልሓንቲ ሕናስ ካብ ተፅበና ላዕለ ኮይኑ ፀይና ኣብ መንጎ ሃገራት ዝህሉ ሰላማዊ ርክብ ዜጋታትን ኣብ ድላዮም ተንቀሳቒሶም ዝሐሸ ማሕበራዊ ኣገልግሎት ክረኽቡ ዕድል ምፍጣሩ ሓደ ካብቲ ብዙሕ ረብሓታት እዩ እዘን ሕክምናዊ ኣገልግሎት ክረኽባ ዝረኸብናየን ወገናት እውን ዕርቂ ሰላም ኢትዮ ኤርትራ ኣብ ዝደልዮ ቦታ ሕክምናዊ ኣገልግሎት ክረኽባ ዕድል ከም ዝፈጠረለን ይዛረባ ውፅኢት ናይቲ ሰላም እንድዩ السلام زي نعانا تربحتنا كل ነገር ገሩና تربحتنا احنا ابزخم بشط ندير بيتن كم دليتنا نمالالس دار حكمنا تصقمنا ابز مصنا نحكم تكون ነገር سي نعانا استربحت ገሩና كسع ህይወትና ንድሕናሉ ኩነታት ከምዚ ተፈጢሩ ማለት እዚ ሓድነት እዚ ወይ ከዓ እዚ ሰላም እዚ لازم مخفاتن سلام سي كل ነገር يبقى سلام سي برهان يبقى تسخون لنا كودو خمت الجمر املاخسي كودو قدس فاديكم ኣብ ሪፈራል ዓይደር ሆስፒታል መተሓባሪት ነርስ ዝኾነት ሲስተር አልማዝ አበራሽ ብግድኣ ሙያ ሕክምና ሰብ ዘይፈል ምዃኑን ንዚ ድማ ኩሉ ዜጋ ብማዕረ ተጠቃምና ኾነ እንተዛረብ ማንኛውም ሰብ ብምዃኑ ጥራሕ ኣብ ዝተፈላለዩ ቦታ ኸይዱውን ተግልጋሎት ክረክብ ኣለዎ ሕክምና ሙያ ከዓ ብሄር ዘይፈሊ ቋንቋ ዘይፈሊ ዜጋ ዘይፈሊ ምዃኑ ከም ሓደ መልእኽቱን ክሕልፍ ይደሊ ማለት እዩ ሪፈራል ሆስፒታል ዓይደር ንኤርትራውያን ዝህቦ ሕክምናዊ ኣገልግሎት ብተወሳኺ ንወጻእታት መጓዓዝያን ሕክምናን ክሽፍኑ ዘይኽእሉ ጽጉማት ኤርትራውያን እውን ሓገዝ ከም ዝገብር ንምፍላጥ ተኻኢሉ ዝኸበርኩም ሰማዕትና እዚ ክትከታተልዎ ፀናሕኩም ብቴሌቪዥን ድምፂ ወያነ ካብ ዝቐረበ ጸብጻብ ኤርትራውያን ተሓከምቲ ኣብ ሆስፒታል ዓይደር ዝተወስደዩ أقدمو كاب إثيوبيا بحجز ناب إيرترا استلاكو 35 حدستن 5 كيلاتاتن سمويا حكمنا أبزت فلاليه هوسبيتالات إيرترا
ወለንታዊ ኣገልግሎታት ይህቡ ከም ዘለው ይፍለጥ ንሕክምና ናብ ሱዳን ከተማ ካርቱም ክኸዱ ጸንሑ ሰበስልጣን መንግስቲ ኤርትራን ካልኦትን ናብ ኢትዮጵያ ንምስጋሩ ይስራሓሉ ከም ዘሎ ኣቐዲሙ ፕሬድየርና ምቅልሑ ኣይርስዕን ኣብ ገማግም ባሕሪ ጅቡቲ 130 ስደተኛታት ጻዕና ክልተ ጀላቡ ብምጥሓለን ብውሕዱ 35 ሰባት ከም ዝሞቱ ኣህጉራዊ ማሕበር ስደተኛታት ገሊጹ ናይቶም ዝተረፉ ሃለዋት ክፍለጥ ብዘይምኽኣሉ ቁጽሪ ሙታት ካብ ዘለዎ ክውስኽ ከም ዝኽእል እቲ ማሕበር ጠቒሱ እተን ጀላቡ ብ39 ጥሪ ጎደርያ ካብ ዝተባህለ ገማግም ባሕሪ ጅቡቲ ድሕሪ ምብጋሰን 30 ደቓይቕ ድሕሪ ምጓዓዘን እየን ጥሒለን ዜግነት ናይቶም ጥሒሎም ዘለዉ ስደተኛታት ኣይተነጸረን ዜጋታት ኢትዮጵያን ሶማልን ዝርከብዎም ስደተኛታት ዞባ ቀርኒ ኣፍሪቃ ብመንገዲ የመን ናብ ሃገራት ዓረብ ንምስጋር ገማግም ባሕሪ ጅቡትን ሶማልን ከም ዝጥቀሙ ይፍለጥ ኣብ ካልእ ዜና መበል 15 ዘተ ሓበራዊ ኮሚሽን ሚኒስተራት ኢትዮጵያን ጅቡትን ተኻይዱ እቲ ብሚኒስተራት ጉዳያት ወጻኢ ተመሪሑ ብረቡዕ 30 ጥሪ ኣብ ጅቡቲ ዝተኻየደ ዘተ ብዛዕባ እቲ ኣብ መንጎ ክልቲአን ሃገራት ዘሎ ኣገልግሎታት ወደብ ባቡር ምዝርጋሕ ኤሌክትሪሲትን ካልእ መደባትን ዘተኮረ እዩ ኢትዮጵያን ጅቡትን ዘለውን ርክባትን ንምስፍሑ ዝወጠኖ መደባትን ኣካል ናይቲ ብኣጀንዳ 2063 ዝፍለጥ ብሕብረት ኣፍሪካ ዝተነድፈ እማሜ ዞባ ውህደት ምዃኑ ኣብቲ ኣጋጣሚ ተገሊጹ ዜና ኣብዚ ፍጸም ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ